الفيلم بحقኛ ታሪክ ዝተመስረተ እንትኸውን ይዋዝ ተባለት ሰበይትና ርኤና ጅምር ጁሊያ ምዝተባለት ጓላ እንትኸውን ኣብቲ ሱፐርማርኬት ድማ ለማዓንተና ጁሊያ ልደት ስለ ዝኾነ ንዑ ዘርሊ ነገራትና ገዛ ይርከባ ጁሊያ ድንገት ንደገት ትርሞ ኣድሪያን ዝተባለ ፍቅረኛ እትሪዮ ናተሓጎሰትና ሃለወትን ብምልክት ንደገ ንኽትወጽእ ነገራ ኢዋን ጁሊያ ኣድሪያን ናብ ዝተሃገብር ሞጺ ብምዋል ሓተተታ ምክንያቱ ጁሊያና ኣድሪያን ኣይረኽወን ኢላ ምሒላትላ ነይራያ ናኣድያ ዘይመለሰትላ ኣድሪያን ክትረኽውን ወጸት ኢዋውን ናረየቶም ሃለወት ጁሊያና ኣድሪያን ተሰዓዓሙ ክልቲኦም እውን ስለዝፋተው ብዙሕ ግዜዮም ብሓባር ሕሊፎሞ ኮይኑ ግን ኢዋን ናይ ክልቲኦም ርክብ ዝፈተወታ ይትመስል ኣቑሕተን ምስ ገዛዛውን ጁሊያ ብዙሕ ሰባብ ልደታ ክርከብ ምዃኑ ናተሓጎሰት ነገረት በዚ ሰዓት ኣድሪያን መፍቱሕ ናይ ገዛ ሒዞየ ይመጽእ ኣቦይ ብምንታይ ፈትሒኻ ኣትዩ ብምባል ሓተተን ጁሊያ እዚን ትሰምዕ ናተናደደ ዝንዋላ እንተኾነት ግን ኮንፈረንስ ዓሙድ ኢዋ እዚ ነገር እንትር ሕጉስተ ይትመስል ናኣድሪያን እውን ከምዘይ ፈተወተ ብምራይ ንጁሊያና መኪና ንኽትኣቱ ነገረታ ይኹን እምበር እቲ ሓቂ ካብ ዝተፈለየ ነይሩ ምክንያቱ ኢዋ እውን ከም ጁሊያ ኣብ ኣድሪያን ሕቡእ ፍቕሪ ነይርዋይ ኣብ መኪና ውሽጢ እውን ኢዋንን ኣድሪያንን ዘይተለመደ ዓይነት ኣጠማምታ ምጥማት ጀመሩ ነንባዕሎም እውን ዝተዳላለዩ ይመስሉ ኣብቲ ወሰን ቃላይ ዘሎ ገዛ ምስ በፅሑ እውን ኢዋ ንጁሊያ ኩሎም እቶም ቦርሳታት ናብ ገዛ ንኽትእቶም ነገረት ጁሊያ እውን ንውሽጢ ምእታውን ትጅምር ኣድሪያን እውን ሓቢርዋ ንኽኣቶ ሓተተቶ ኣድሪያን እውን እሺ ካልኦት ኣቑሑት ሒዛ ክመጽእ ኣዴኸ እውን ክሕግዛ ይብላ ኢዋ እውን ከምኣ ኣቑሑት ሒዛ ምእታው ጀመረት ኣድሪያን ኣቑሑት ብምሓዝ ሰዓባ ብድንገት ግን ኢዋና ኣድሪያን ናይ መኪና ሰዓት ይሓልፈካ ኣለሞ ተትኸይድ ይሕይሽ ወለቶ ኣድሪያን እውን ነዚ ነገር ስለ ዝፈልጥ ምንም ነገር ዘይበላ ናብ ገዛ ምእታው ቀጸል ኢዋ እቶም ኣቑሑት እናስተኻኸለት እናሃለወት ኣድሪያን ክዛረባ መጽእ ጁሊያ ንልደታ ስለ ዝጸውዐታ ክመጽእ ከም ዝደሊ ነገር ሕዚ እውን ገዲፍዋ ዝኸይድ ተኾይኑ ጁሊያ ክትናደድ እያ ሙሉእ እቲ ልደት እውን ክባላሾይ ንኢዋ እውን ልደታ ክነባላሸዋ የብልና ንበላ ኢዋ ግን ዝተረፈ ኣቑሑት ንምቕማጥ ኣምሲላ ምንም ዘይመለሱት ልገዲፋቶ ወጸት ድሓር ጁሊያ ትመጽሞ ናድያ ምስ ኣድሪያን ክትሕምስ ከም ትደልን ክትወጽእ ከም ዝኾነትን ትነግራ ኢዋና ኣድሪያን ትሪኦሞ ሕዚ ኬክ ንሰርሕ ኣለና ብምባል መለሰትላ ጁሊያ ግን ኬክ ንምስራሕ ግዜኡ ገና እዩ ብምባል ገዲፋታ ወጽያ ኸደት ኢዋ ጓላና ሰምዕታ ስለ ዘይኾነት ብጣዕሚ ተናደደት ንዝተወሰነ ሰዓታት እቲ ገዛ ምስ ኣጸራረይት እውን ሓሳባ መእካቢ ኣብያሞ ናብቲ ወሰን ቃላይ ከይዳ ተራእየት ኣድሪያንን ጁሊያን እናሰሓቁ ትሪኦሞ ብዘይተለመደ ምርኣይ እውን ስኺላ ምርኣይ ጀመረት ድሕሪ እዙይ ነቲ ናይ ልደት ፕሮግራም ኢዋ ምድላው ጀመረት ይኹን እምበር በዚ ነገር ሕጉስቲ ዝኾነት ኣይትመስል ድሓር እቲ ገዛ ናወልወለት ናሃለወት ኣድሪያን ንገዝኡ ተመለሰ ኢዋ እውን ኣብ ስራሕ ስለ ዝነበረት ኣይረእየቶን ነይራ ብድሕሪው ኣድሪያን ናብ ኣጸጊዕ ይብል እሞ ብድሕሪታ ደወለ ኢዋ ኣድሪያን ብድሕሪታ ከም ዘሎ ተረዳት ንምንታይ ከም ዝመጸ እውን ሓተተቶ ኣድሪያን እውን ጁሊያ መከላኸል ፀሓይ ምጽአለ ኢላትን እያ ብምባል መለሰላ ኢዋን መከላኸል ፀሓይ ተደሊኻ ኸይድለዮ ይበለቱ ኣድሪያን እውን ናብ ኢዋ ጽግዕ ብምባል ንጓላ ክትብል ንኽጸንሕ ክትፈቅደሉ ሓተታ ኢዋን ምንም ዘይተዛረበት እቲ መከላኸል ፀሓይ ኣብቲ ምሕፀብ ገዛ ኣለበለት ከተምጸላ ብትኸደሉ ግዜ ቀጻሊት መኪና ከዓ ድሕሪ ሓደ ሰዓት ክትመጽእ እያ በለቱ ኣድሪያን ክኸይድ እያ ደልያ ዘላ ካብኡ ናብቲ መሕፀብ ገዛ ምስ ኣተወት ስምዒታ ዝተረበሸ ይመስል ማይ ምስ ሰተየት እንታይ ዓይነት ስምዒት ይስምዓ ከም ዘሎ ንባዕላ ሓተተት እቲ መከላኸል ፀሓይ ኣውፅያ ምስ ሃበቶ ኣድሪያን ወፂኡ ምሕማሱ ቀጸለ ንሳ እውን ወፂያ ንኣድሪያን ብስቁታ ረየቱ ንገዛ ምስ ተመለሰት እቲ ትርኢት ጁሊያን ኣድሪያንን የርእየና ካብ ሓመሳ ምስ ተመለሱ ጁልያ ተሰቐሉ ዲኮራት ረአየት ንውሽጢ ኣብ ተኣትወትሉ ሰዓታት ኢዋንና ኣድሪያን ደው ኣቢላ ኣቡኡ ደው ኢላ ከም ዝነበረ ነገረት እቲ ናይ ገዛ መፍትሕ ምሱእ ምዃንን ክመጽእ ከም ዝደልን እውን ነገረት ጁልያ እውን ንኢዋ ኣቡኡ ንምንታይ ደው ኢላ ከም ዝነበረ ሓተተታ ምክንያቱ ናብ ኣድሪያን እውን ክድውል ነይሩ ኢላ ስለ ዝሓሰበት ኢዋ እውን ኣብቲ ቃላይ ኣብ ዝነበርኩምሉ ሰዓት ኔትወርክ ዘይነበረ ይኸውን ብምባል መለሰትላ ኣድሪያን ኣብቲ ቦታ ምንም ዓይነት ናይ ኔትወርክ ጸገም ከም ዘየለ ይፈልጥ እዩ ንኢዋ ክዛረባ ድማ ኸደ ናብኣ ብምኻድ ሓንቲ ዕድል ክትህቦ እውን ሓተታ ንሳ እውን ዘይትኸይድ ተኾይንካ ነቦኻ ደው ኢለ ምስ ጁልያ ትገብርዎ ዘለኹም ነገር ከነግሮ እየበለት ኣድሪያን ንጁልያ ብምሉእ ልቡ ከም ዝፈትዋ ረዳ ንሳ እውን ምስ ሰምዐቶ ሰሓቐት ምክንያቱ ኣድሪያን ንጁልያ ዝጥቀመላ ዘሎ ናባይ ንምምጻእ እዩ ኢላ ስለ ተሓስብ እዩ ኣድሪያን እውን ከምዚ ናበለት ኣብ ትዛረበሉ ሰዓት ብዘይተለመደ ራእዩ ናረኣያ ነይሩ ብድንገት እውን ጁልያ ናብቲ ቦታ ትመጽሞ ናይ ኣድሪያን መፍትሕ ከም ዝረኸበቶ ትነግሮ ኣድሪያን ንጁልያ ከም ዘፍቅራን ፍቕሩ ምቆጻር ከም ዘይኸልን ብምንጋር ናብ ውሽጢ ኣተወ ኣብ ኢዋንን ኣብ ኣድሪያንን ማእኸል ዝኾነ ነገር ዝተፈጠረ ይመስል ድሓር ኢዋ ሓደ ኣቑሑን ሓፀበት ናሃለወት ኣድሪያን ንገዝኡ ይኸይድ ከም ዘሎ ብመሽኮት ረኣየቶ ጁልያ እውን ኣድሪያን መዓዝ ከም ዝምለስ ሓተተቶ ንሱ እውን ብዝኸኣልክዎ ፍጥነት ክምለስ ይበል ኢዋ ንገዝኡ ከም ዝኸደ ሪኣ
بوشتا خاوچن قد عرفت جوليا ناب غزا تملس مو ندي أدريان نمنتاي كم تصولو حتتت إيوان من كم زي سمعت بمثال تايبل كني لا تحت جولياون بمدقام أدريان نمنتاي أخذ تصولو يبلت إيوان حتى تايلا تملس الله خمزة اللواي تفلت جولياون حتى أبو موساخ أدريانون بزعبا خبوز حتى إذا حتى نبلت إيوا تايبل كن انتبلا جولياون إيوا كرم حيدت معالتات بزي تلمد ملكو أنا حمس سلسة رخبت غوربيتاون ناي منغست حلفت سلازنا غورلا ناي منغست أكلاتون داغما يكون خاي تغبر أطنقيقو ما نيرمي ازي بمسمعون دنگصت مخنياتو ازي ولقاو غداي لا يتحسب ازي كومزي لنهالوي جوليان إيوا نتكيك زدل صبا خيل حتت إيواون وتم ناي صبا قحود نملعل ناب بوتا تملست على علاون بتدحر صفحه واتو ناب جوليا بملاسون صبا مغزا 5 ساعات بمزراب حز خيدا تغزم كم زلوا ونغرات كدانا مقيارنا حلوت جوليا عنت كيك زدل كريبنا سرحت يواون نحيدة ساعات اب كتمانا غن حدهر مصنحا بفتنه مغنح جمرت حساباون نادريان بوغري خيد سلازلو نعون مركاوي نير اركيبا مكينا دو تبللمو نوشتخ نخاتو نغرت ادريانون نوشت مساتوي إيوا منم زي تزاروت ننوه الحقات كل دحر حدث دقيقات مكينا دو تبلامو بزيت لمدر رأينا أدريان رأيته أدريان نا إيوا قص من نخاء جمر إيواون لسمعيتا مقود صار يا بيامو مساعة عم جمرة ركبون يقور كم زي مسقورو أدريان نخص على ريلو كم مكينا ورد بس ساعات إيوا خاب جوليا تدول الله أدريان ون إيوا ناس حق مرا جمر إيوا قن تدانا برأي زلا بزقورة تنقرون ناتتعسد تركب مساعد لين كم ضغط قبرون ايتدل النيرة نعونيو كاب غزا نخوص الله بوزح غزيتو مكر زنبر حزقن عرساس لزي تقاطاطرت اذ نغير قاطيمو قاطيلنا ادريان شغارات تحتمو نسوم بمهاب كسعما تصقع كوين جن بوز ساعات ايواز نغير كتغور يدليتن كابتو بوتا نخيدون حتى تتو ادريان ون نحيدت دقائق مسرايا قديف واخد ايوا شغارا مسودت تنفاسا سبسيبا ندحريد مملاس مقناها قصلت دحر هزون نادريان كم زي ترخو ورقصنيايا سلازي حزنا جوليا لدت بحاوس كخبره خلاين نابغزا مستملست جن اتوم صرحتهم ديكورات تسواويرو من وديقو من رخبتو ايوا بز نغير بمدنقاص كتصارن وشت تاعتوت بالساعات جوليا بكشن خوفيلا رخبتا نابا مستصقعتون جوليا سلك نمنتاي كم زي لعله تحتتت ايوان بمحساو سلكي سايلنت ينير ولد بتوسخون جوليا اتكيك تاي تطقيمه 5 صرحتو حتتت جولياون عبد صوفا كو فرق صبا 5 رخبت بمنقال بو 5 صرحتو نغرات ايوا حزم بدنقات جميرال نمنتايتهم ديكورات كم زبلاشوتهم ون حتتت نساون ادريان مساز نور ركب كم زقارصو نغرات دحرز 5 يرخوا سلاز نغرا تسفا قريصا بخياتا قصال ايوا تحب موال نغوالا مرغغا جمرو جولياون بزعب ادريان نغر كن نغر تخكل يخن يركبلت اما عالت لدتا سلتباساون كل نغر بالاشولا ادي امس حقفتاون نبوزح ساعات بخياتا قصالت جوليا ادي امس ادريان زينور نغر كم زغبرت ايتفلط النيرا ايواون ادريان جوليانن بحد خون سلا زيت دلي زنورو مركب زكا على كل نغر غيرا افريساتول ايوا نايغوالا ددت بحقوس كتخبريات دل نيرا موداتا جن محزن خوين يتودي اتفيلمون عبزي ودا كبرات ناي معطونات يبتغاتاتلت نزي فيديو هون فتوخمو بعلم مول تصفاي سلازي نزي فيديو لايك نزي چانل ما سبسكرايب بمغار بيتسب يخونه سسناي ناو